ካብኡ እናኸድና ከለና ኣብ መንገዲ ኣነ ተዘሪረ ደኺሙኒ ኣብ ከባቢ ሸራሮ ከባቢ። ኣብዚ መፅኦ እውንስ ዕረፍቲ ክህበኒ ኣይከኣለን። ሓጎሰይን ሓዘነይ እውን ዝገልፀሉ መንገዲ እውን ኣይረኸብኩን። ያው መጀመርያ ክመፅእ ከለኹ ገዲፈ እየ መፅአ ነይረ። ኣጋጣሚ ክመፅእ እውን ያው ኣመፃፅኣ ከምቲ ዝበልኩኻ ሲካ ብቕድሚት ዝፀንሐካ ሲካ ካብኡ ዝመፅእ ሰብ ሕማቕ ኣብ ውጥጥር ዝነበረ ሰብ ስልኪ ደዊለ በጃኻ ተማልእለይ ኢለዮ። ሰብ እዩ ተማሊእለይ። ናብ ሱዳን ሒዙ ሰብ እዩ ሒዙለይ መፂኡ ነይሩ። ክሳብ መወዳእታ ዕቤት ክርኢ ዓይነይ ኣለኹ ምሳኺ ትግራይ። ክሳብ መወዳእታ ዕቤት ክርኢ ዓይነይ ኣለኹ ትግራይ ዓደይ። ኣይርስዐክን። ያው ተዋጋእና ከም ካልኣይ ሰብ ኮይና ተዋጋእና። ያው ካብ ሰብ ንላዕሊ ትመርፀላ ሰዓት ኣሎ። ደስ ዝብለካ በቃ ናይ ውሽጥኻ ሲእካ ትብለሉ። ኣብ ሽረ ለሚደ ያው ፀጉሪ ቤት ሙያ ነይሩኒ። ፀጉሪ ቤት እናሰራሕኹ ማናጅመንት እውን ይመሃር ነይረ። ኣብ ጎኒ ስራሕ ክዝሕል ከሎ ይውዓ ነይረ፣ ከም ዋዛ ይሕዛ ነይረ። ካብኡ ዝረኣዩኒ ሰባት ገለ ድምፂ ይፍትን ስለ ነበርኩ፣ እቲ ክራርስ ኣብኡ ኸይድካ ትመሃሮስ ንምንታይስ ብድምፅኻስ ምሳና ባንዲ ዘይትሰርሕ የለን ሰብ ይሁኒ። በቃ እሺ ፅቡቕ ኢለ ናብኡ ምስ ከድኩ፣ ኣብኡ በቃ ከምዚ ንቤተ ክርስቲያን እንተኸይድካ ኩሉ ሓሳብካ ምስ እግዚኣብሄር ርክብካ ትገብር፣ ንጥበብ እውን ኣጥቢቐ ሒዘዮ። ያው እንተረኣኽዎ እታ ጉዳይ ደፊኣ፣ ንፁህ ሰብ እውን ክመውት ይርኢ ኣለኹ። ደው ክብል ኣይመረፅኩን፣ ንንየ እየ ከይደ። መጀመርያስ ብእግረይ ንተከዘ ሓሊፍካ ማይ ኩሕሊ ሽመልዋ ዝበሃል ኣከባቢ መንገዲ 3-4 መዓልቲ ብእግሪ እየ ከይደ። ካብኡ ከይደ ሚስ ተኩናት ብኡ ሓይሉ ምስ ገበረ ተመሊሰ መፅአ ናብዚ ኣለኹ ማለት እዩ። ኣዶን ወድን ክፈላለዩ ይርኢ። ንወዳስ በፍንጫ ከይፈተወት ማለት እዩ፣ ናነበዐ ዘዕንዝዕ፣ ንሱ እውንስ ክበኪ ዓቕሚ የብሉን። ተዳኺሙ፣ እዚ ኣፉ ቢሉ ደሪቑ ሲሉ በቃ ድኹም እዩ እናረኣየ ዝተፈላለዩሉ መንገዲ ነይሩ። ኣበለኹ ማበይ ኣቱም ደቂ ዓደይ፣ ኣበለኹ ማበይ ኣቱም ደቂ ዓደይ። ያው ኣነ ከም ግላዊ ናብራይ ማእኸላይ ዝኾነ ህይወት እዩ ነይርና። ብዙሕ ኣሸጋሪ ኣይኮንኩን፣ ኣብ ማእኸላይ ዝኾነ ህይወት። ግን እቲ ዝነበርክዎ ህይወት ይናፍቕ። ወለደይ ገለገለ ኩሉ ነገር ትናፍቕ። ወለደይ ኣነ ኣብዚ ይብሎምኒ፣ ያው ሽዑ ምስ ኣበልኩ ስልኮም እውን ኣይሰርሕን ዘሎ እስካብ ሕጂ። እንተሃልዮም ጸጋ ቅበል፣ እንተዘይሃልዮም ጸጋ ኢኻ ትቕበል። ከድና ዘይብሉ እዋይ ነገር ኲናት፣ እንራኸበሉ ከይፈለና ሰዓት። ያው ኣነ ብሙዚቃ ደረጃ ኣብ ዝለዓለ ክበጽሕ እየ ደሊ ነይረ። ያው ብሙዚቃ ዝፈትዎ እንትን እዩ በቃ። ከም መዝናነዪ ዘይኮነ፣ ምስ ከም ስራሕ ገይረ እየ ክወስዶ ደሊ። መዝናነዪ ኣሎ፣ ሓንጎለይ ግዜ ሓጎሰይ ገለገለ ወይ ከዓ ሓጎስ ጥራሕ ዘይኮነ፣ ንኩሉ ባህለይ፣ ቋንቋይ፣ መንነተይ ገለገለ ሓጎስ። በቃ ኩሉ ነገረይ በቃ ስራሐይ እዩ። ሰላም ከም ዝመጽእ ተስፋ ኣለኒ። ኣብ ተስፋ እውን ሕጂ እውን ተስፋ ቆረጽኩ። ቦቲ ኣብ ሓንጎለይ ሰኒደዮ ዝነበርኩ እንትን ብኡ እየ ክቕጽል። ንድሌተይስ እዚ ኩነታት እዚ ይዓግተኒ። ተስፋ ኣለኒ። ሓቂ ሓይሽ ተስፋ ቆሪጸ ኣይፈልጥን። ተስፋ ኣለኒ። ይምለስ እዩ። ለዚያ ምስ ጽባሕስ ሓድሽ ነገር ከም ዘሎ እየ ዝኣምን። ክሓልፍ እዩ ዝውን፣ ክሓልፍ እዩ፣ ክሓልፍ እዩ ዝውን፣ ክሓልፍ እዩ።